እግዚኣብሔር ኣምላኽ ዝተመስገነ ይኹን። ብሩኻት፣ ከመይ ኢልኩም ውዒልኩም ብሩኻት ኣሕዋትን ኣሓትን? ናብቲ መደብና ገጽና ክንከይድ ኢና። እግዚኣብሔር ይመስገን። ቅድሚ እቲ ናብ መደብና ምእታውና ሓደ መዝሙር ክንዝምር ኢና እሞ ኣብቲ መዝሙርና ኮይንና ንእግዚኣብሔር ክንባርኾ ኢና። ንዓይ ንኽብር ስምካ፣ ንኹሉ እዩ ክብር ስምካ። እባርኾ ኩሉ ግዜ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ፣ ክቡር ስምካ። እባርኾ ኩሉ ግዜ። ዳሕራይ እቲ ክቡር ስምካ። እባርኾ ኩሉ ግዜ፣ ንዓይ ክቡር ስምካ። ረዳእየዩ እቲ ክቡር ስምካ፣ ረዳእየዩ እቲ ክቡር ስምካ። እባርኾ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። እባርኾ እቲ ክቡር ስምካ፣ እባርኾ እቲ ክቡር ስምካ። እባርኾ ኩሉ ግዜ፣ እቲ ክቡር ስምካ፣ ንዓይ ትምክሕተይ እቲ ክቡር ስምካ። ተወኪለዮ እቲ ክቡር ስምካ፣ ተወኪለዮ እቲ ክቡር ስምካ። እመንሴ እቲ ክቡር ስምካ፣ ተደጊፈዮ እቲ ክቡር ስምካ። ተጸጊዐዮ እቲ ክቡር ስምካ፣ ተጸጊዐዮ እቲ ክቡር ስምካ። እባርኾ ኩሉ ግዜ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። ትምክሕተይ እቲ ክቡር ስምካ፣ ንዓይ ትምክሕተይ እቲ ክቡር ስምካ። ትምክሕተይ እቲ ክቡር ስምካ፣ ጀማርነተይ እቲ ክቡር ስምካ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ስሙ ይባረክ። ሃሌሉያ። ስሙ ይመስገን። ሃሌሉያ። ስሙ ይባረክ። ሃሌሉያ። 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 ስምካ ይባረክ። ሃሌሉያ። ስምካ ይወደስ። ሃሌሉያ። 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 ኣምላኸይ፣ ኣምላኸይ፣ በዓል ዓቢ ሳህሊ። ኣምላኸይ፣ ኣምላኸይ፣ በዓል ዓቢ ሳህሊ። ኣምላኸይ፣ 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 በዓል ዓቢ ሳህሊ። ኡራ ደንጓይ ከይትጠዓሲ፣ ብዘይካኻ ካልእ ኣይፈልጥን፣ ኣምላኽ ኢለ ድማ ኣይሰግድን። ንስኻ ኢኻ ንዓይ ኣምላኸይ፣ እውከል። ንዓይ ዝውክለካ ካልእ ኣይፈልጥን፣ ኣምላኽ ኢለ ድማ ኣይሰግድን። ንስኻ ኢኻ ንዓይ ኣምላኸይ ዝውክለካ። ኦ ሃሌሉያ። ካልእ ኣይፈልጥን፣ ኣምላኽ ኢለ ድማ ኣይሰግድን። ንስኻ ኢኻ ንዓይ ኣምላኸይ ዝውክለካ። ኣምላኽ ኣምላኸይ ዓቢ ሳህሊ፣ ኣምላኸይ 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 በዓል ዓቢ ሳህሊ። ትባርከካ። ሃሌሉያ። ነፍሰይ ዘበርካላ። ነፍሰይ ትባርከካ ኣላ። ነፍሰይ ትባርከካ ኣላ። ንዘከረ ዝገበርካላ። ነፍሰይ ትባርከካ ኣላ። ይባሃትካ ዘይብለይ ይባሃትካ ድንጋጼኻ ፍቕርኻ ምሕረትካ ድንጋጼኻ ምሕረትካ በዚሑለይ። ምሕረትካ ምሕረትካ ድንጋጼኻ በዚሑለይ። ምሕረትካ ለውሃትካ ድንጋጼኻ በዚሑለይ። ኣሜን፣ ኣሜን፣ ኣሜን። ብሩኻት ኣሕዋትን ኣሓትን፣ ስለቲ መልስኹም ጎይታ ይባርኩም። ጎይታ ይባረኽ። ኣብዚ ሎመዓልቲ ተዋሂብና ዘሎ ኣርእስቲ፣ በዚ መዓልቲ እዚ ገጽ እግዚኣብሔር ንደልየሉ ዘለና፣ እቲ ዓቢ ንነዊሕ እዋናት ኣብ ገጽ ምድርና ክዝረቦ ዝጸንሐ፣ እግዚኣብሔር ድማ ብዝተፈላለዩ ባሮት፣ ብዝተፈላለዩ ሰብ ጸጋ፣ ብዝተፈላለዩ ራእይ ሰማይ ዝረኣዩ፣ ብዝተፈላለዩ ደቂ ሃገር፣ ብዝተፈላለዩ ደቂ ወጻኢ ብዛዕባና ዝተዛረቦ ኣርእስቲ፣ ብፍላይ ድማ ኣብዚ መበል 20 መዓልቲ ናይ ጾምናን ጸሎትናን መዓልቲ ኣብ ኤርትራ ምንቕቓሕ ብዝብል ኣርእስቲ ኢና ሎሚ እንርኢ ዘለና። እቶም ቅድመይ ዝጸንሑ ኣሕዋት ነዚ ክትንክፍዎ ጸኒሖም ኣለዉ። ኣነ እውን ክትንክፎ እየ። ነዚ ኣርእስትና ንመኽፈቲ ዝኾነና ኣብቲ ወረቐትና ከም ዝተጻሕፈ እቲ ናይ ኣንባቆም ሳልሳይ ምዕራፍ ቁጽሪ 2 እዩ። ወእግዚኣብሔር እቲ ዘስማዕካኒ ሰማዕኩ፣ ፈራህኩ እውን። ወእግዚኣብሔር ንዕዮኻ ኣብ ማእከል ዓመታት ህያው ግበሮ፣ ኣብ ማእከል ዓመታት ኣፍልጦ፣ ብቁጥዓኻ ኸኣ ምሕረት ዘክር ዝብል ቃል እዩ ዘሎና። ንዕኡ መሰረት ብምግባር ኣብ ክልተ ዓበይቲ ኣርእስትታት፣ ብፍላይ ድማ ቅድሚ ሕጂ ምንቕቓሕ ብንእሽቶ ደረጃ መጺኡስ፣ ኣብቲ ዝግብኦ ከይከደ ዝተኾልፈ ምንቕቓሓት ኣብ ገጽ ምድርና ስለ እተራእየ፣ ንምንቕቓሕ ተንኪፎሞ፣ ብምንቕቓሕ ተተንኪፎም፣ ብምንቕቓሕ ድማ ህይወቶም ዝተቐየረ ብዙሓት ቅድሜና ዝጸንሑ ኣቦታትናን ኣያታትናን ኣለዉ። ኣባና ድማ በጺሑ ንዓና ኸኣ ተንኪፍና፣ ካባና ሓሊፉ ድማ ናብ ካልኦት ክሓልፍ እንድሕር ደኣ ኮይኑ፣ ካብዚ ሕሉፍናን ካብዚ ዝመጽእ ዘሎ መጻኢናን እንታይ ዝኣመሰለ ምድላው ክህልወና እዩ? ወይ ድማ እንታይ ዝኣመሰለ ናይ ርእስና ምፍላይ ኣብ ቅድሚ እግዚኣብሔር ከድልየና እዩ ዝብል ሓሳባት ብስፍሕ ዝበለ መንገዲ ክንሪኦ ክንፍትን ኢና። እቲ ቀንዲ ኣብዚ ምንቕቓሕ ዝብል ቃል ኩላትና ኣብ ዕብራውያን 12 ምዕራፍ ኣብቲ ናይ ትግርኛና እቲ ምንቕቓሕ ዝብል ቃል ኣብኡ ተቐሚጡ ስለ ዘሎ ንዕኡ ከም ምልክት ጌርና ክንሪኦ እሞ ደሓር ካብኡ ሓሊፍና ነቲ ኣብ ኣንባቆም ሳልሳይ ምዕራፍ ቁጽሪ 2 ዝረኣናዮ ሓሳብ ኣዕሙቕ ኣቢልና ምስኦም ቀጺልና ድማ ማዕረ ማዕሪኦም ተሰሪዖም ዝኸዱ ሓሳባት ክንሪኦም ኢና። ኣብ ዕብራውያን 10ይ ምዕራፍ ካብ ቁጽሪ 22 ክሳብ ቁጽሪ 24 ዘሎ፣ ልብና ካብ ክፉእ ሕልና ተነጺጉ፣ ስጋና እውን ብጽሩይ ማይ ተሓጺቡ፣ ምሉእ ብተረዳእናዮ እምነት ብቕሉዕ ልቢ ንቕረብ። እቲ ተስፋ ዝሃበና እሙን እዩ። ነታ እምንቶ ተስፋና ብዘይምንቕናቕ ነጽንዓያ። ብፍቕርን ንሰናይ ግብሪ ንምንቕቓሕ ኣብ ንሓድሕድና ነስተብህል። እዚኣ ኸኣ እታ መዓልቲ እቲኣ ትቐርብ ከም ዘላ ኣጸቢቕኩም ትርእዩ ኣለኹም እሞ፣ ንሓድሕድና ንመዓዓድ እምበር፣ ገሊኣቶም ልማድ ከም ዝገብርዎ ኣኼባና ኣይንሕደግ ዝብል ቃል እዩ ዘሎ። ኣብዚ እዚ ናይ ዕብራውያን ጸሓፋይ ከቐምጦ ከሎ ነቲ ሓሳባቱ፣ ምሉእ ብተረዳእናዮ እምነት ብቕሉዕ ልቢ ንቕረብ ዝብል ሓሳብ ኣለዎ። ብቕሉዕ ልቢ ክንቀርብ ከለና፣ እቲ ተስፋ ዝሃበና እሙን ስለ ዝኾነ፣ ነታ እምንቶ ተስፋና ብዘይምንቕናቕ ነጽንዓያ ዝብል ሓሳብ ኣለዎ። ካብኡ ብምንቃል ድማ ንፍቕርን ንሰናይ ግብርን ንምንቕቓሕን ኣብ ንሓድሕድና ነስተብህል ተባሂሉ ተጻሒፉ ኣሎ። ስለዚ እቲ ኣብ ቅድሜና ንጽበዮ ምንቕቓሕ ቅድሚኡ ዝመጽእን ንዕኡ ዘዳልወናን ነገር ኣብዚ ክልተ ሓሳባት ከፊለ ከቕርቦ ክፍትን እየ። እቲ ቀዳማይ ተሃድሶ ዝብል እዩ፣ እቲ ካልኣይ ድማ ምንቕቓሕ ዝብል እዩ። ስለዚ እቲ ተሃድሶ ዝብልን እቲ ምንቕቓሕ ዝብልን ንክልተ ኩርናዓት ስለ ዝትንክፈልና፣ በዚ ክልቲኡ ኩርናዓት እዚ ኣቢልና ድማ ሓደ ጨቢጥናዮ ኣብ ቅድሜና ድማ ኣብ ቅድሚ እግዚኣብሄርን ኣብ ቅድሚ ዘበናን ወለዶናን ድማ ጌርናዮ ክንሓልፍ፣ ከም ሓውኹም፣ ከም ኣሕዋተይ፣ ከም ደቂ ሃገር፣ ከም ኣመንቲ፣ ከም መዋርስቲ ናይ ጎይታ ነዚ ሓሳባት እዚ ክንሪኦ ደስ ዝብለኒ። ኣብዚ ዘለናዮ ዘበን፣ ኣብዚ ዘለናዮ እዋን፣ ብፍላይ ቅድሜና ኸኣ ዝነበሩ ብምልኦም ክንሪኦም ከለና፣ ነዛ ናይ ዕብራውያን 10ይ ምዕራፍን እቲ ምንቕቓሕ ዝብል ቃል ኣብ ሓድሽ ኪዳን ኣብ ዝተፈላለየ ቦታታት፣ ብፍላይ ካብቲ ነቕሐ ወይ ከኣ ካብ ድቃስ ተበራበረ ወይ ከኣ ነቲ ኣብ ዙርያኡ ዘሎ ክርኢ ጀመረ ዝብል ሓሳብ ስለ ዘለዎ፣ እቲ ተሃድሶ ዝብል ቃል መጀመርያ ከነልዕሎ እሞ፣ ካብቲ ተሃድሶ ዝብል ቃል ድማ፣ ተሃድሶ ምስ ተገብረ፣ ድሕሪ ተሃድሶ ድማ ምንቕቓሕ ከመይ ገይሩ ከም ዝመጽእ፣ እቲ ተሃድሶ ኣብቲ ቅድሚ ምንቕቓሕ ደንደስ ትቐርብ ከም ዘለኻ መለለይ እዩ። ተሃድሶ መለለይ ወይ ከዓ ኣፍደገ ወይ ባብ ናይቲ ምንቕቓሕ ስለ ዝኾነ፣ እቲ ተሃድሶ ዝብል ቃል ኣብ ቃል ትግርኛና ካብ ድቃስ ተበራበረ፣ ኣብ ዙርያኡ ዘሎ ተቖጻጸረ፣ ዘስተውዕል ኣብ ዙርያኡ ዘሎ ኩሉ ክፈልጥ ከኣለ፣ ሃወሰ፣ ዝህውስ ኮነ፣ ንሓደ ነገር ናብቲ ቀዳማይ ክብሩ ንምምላስ ነቕሐ፣ ተንስአ፣ ከሐድሶ፣ ነቲ ደብዚዙ፣ ደንዚዙ ዝጸንሐ ውህበት ጸጋ፣ ካሪዝማ፣ ምሕዳስ ከም ብሓድሽ ኣብ ዳግማይ ህያው ህይወት፣ ሃልሃልታዊ ሓዊ፣ ነቲ ዝመጽእ ዕረፍቲ፣ ምሕዳስ ነፍሲ፣ ምጥላል፣ ምርዋይ፣ ምዕጋብ ዝብል ሓሳባት እዩ ዘለዎ። እዚ ቃል እዚ ኣብቲ ናይ ግሪክ ቋንቋ እንድሕር ደኣ ኬድና፣ ነቲ ተሃድሶ ዲያርቶሲስ ዝብል ቃል እዮም ዝህብዎ። ዲያርቶሲስ ማለት ድማ ነቲ ጥቕልል ዝበለ ሓሳባት ክንገልጾ ዝጸናሕና፣ ትርጉሙ ድማ ነዚ ከም ብሓድሽ ካብ ገጽ ኣምላኽ ዝነበረካ ኣሐዲስካዮ ምምጻእ ዘስምዕ ቃል ኣለዎ። ስለዚ ተሃድሶ ክንብል ከለና፣ እታ ተሃድሶ ትብል ወይ ከዓ እታ ቃል ግሪኽ ቅርጻዊ ምምዕርራይ ምግባር ቀዳማይ ሓሳብ ኣለዋ። እቲ ካልኣይ ሓሳብ ድማ ናብ ንቡር፣ ናብቲ ዝጸንሖ ዝግብኦ ቅርጺ ምምላስ ካልኣይ ሓሳብ ኣለዎ። እቲ ሳልሳይ ሓሳብ ናብቲ ሓቀኛ ቅርጹ ስርዒቱን ምምላስ ዝብል ሳልሳይ ሓሳብ ኣለዎ። መሰረታዊ ለውጢ ምግባር ዝብል ራብዓይ ሓሳብ ኣለዎ። እቲ ሓምሻይ ሓሳቡ ድማ ንተሰብረ፣ ካብ መስመሩ ወፂኡ ቅርፁ ዘባላሸወ ነገር ከምቲ ዝነበሮ ጌርካ ምምላስን ምፅጋንን ዝብል ኣለዎ። እቲ ናይ መወዳእታ ሓሳቡ ድማ ነቲ ቅድሚ ሕጂ ዝነበረ እሞ ኣብዚ እዋን እዚ ሃሲሱ ዘሎ ነገር ምኹላዕ ኣለዎ። ስለዚ እዚ ከምዚ ዓይነት ስለ ዘለዎ ናብዚ ኩነታት እዚ ብጥቕላል ክንኣቱ ምእንቲ ነቲ ተሃድሶ ዝብል ቃል ምቅናዕ ዝብል ሓደ ዓብዪ ትርጉም እዩ ዘለዎ። ሕጂ ንቤተ ክርስቲያን፣ ንሃገር፣ ንህይወት ግለሰብ ዘመልክት ምልክት እዩ ዘለዎ። ማለት ተሃድሶ ኣብ ግሊ ህይወትና፣ ተሃድሶ ኣብ ከተማና፣ ተሃድሶ ኣብ ኣብያተ ክርስቲያናትና ክንብል ከለና እንታይ ነስተውዕል ኣለና ማለት እዩ? ነቲ ቅድሚ ሕጂ ክንኸውኖ ዝግብኦሲ ኣይኮነን ኣሎ እሞ ንዕኡ ከዐርዮ ተበግሶ ጌርና ኣለና ማለት እዩ። ስለዚ እቲ ተበግሶ ዝብል ቃል ዓይነቱ፣ ትርጉሙ ምቅናዕ ዝብል ሓሳብ ስለ ዘለዎ ጥቕልል ብዝበለ ነቲ ህልው ቅርጺ ናብቲ ቅድሚ ሕጂ ዝነበሮ ንምምላስ፣ ንምልዋጥ፣ ንምኽሓስ፣ ናብቲ መበቆላዊ ቦትኡ ምሕዳስ፣ ንሓደ ጠፊኡ ወይ ከዓ ተሰሪቑ ዝነበረ ናብ ዋንኡ ምምላስ ዝብል እዩ ዘለና። ስለዚ እዚ ሓሳብ እዚ እንድሕር ደኣ ሒዝና፣ ብፍላይ ኣብዚ እዋን እዚ ሓደ ኣዝዩ መሃሪ ዝኾነ ሓሳብ ኣብቲ መን እዩ ክርስትያን ዝብል መጽሓፍ ናይ መምህር ተኪኤ መብራህቱ ኣቲና ነዛ ቃል እዚኣ ጥቕስ ኣቢሎማ ስለ ዘለዉ ካብታ መጽሓፎም ገለ ሓሳብ ኮት ክገብር እየ። ኣብዚ ከምዚ ዘበን ድማ እዩ ቤተ ክርስቲያን ኩሉ መዳያዊ ተሓድሶ ዘድልያ። ምስ ምሕዳስ ቤተ ክርስቲያን ክመጽእ ዘለዎ ብዙሕ መለኮታዊ ነገር ስለ ዘሎ ተሓድሶ ግድነታዊ እዩ እንድሕር ዳልና ጽቡቕ እዩ። ጉዕዞ ክሳዕ ዝሃለወ ተሃድሶ ብቐጻሊ ክህሉ ክኽእል ኣለዎ። ስለዚ መምህር ተኪኤ እንታይ ኢሎም ኣለዉ? መን እዩ ክርስትያን ኣብ ትብል መጽሓፎም፣ ዝኾነ ማሕበር እናዓበየ ግዜ እናነውሐ ክኸይድ ከሎ በኹሪ ዕላምኡ ክስሕት፣ ክደክም፣ ዕዙዝ ዘይኮነ ነገር ከርኢ ወይ ድማ ክግዕዝ ስለ ዝኽእል፣ እቲ ተሃድሶ እንተ ደኣ ዘይሃልዩ ወይ ከዓ ብተሃድሶ እንድሕር ደኣ እቲ ማሕበር ዘይተንቀሳቒሱ ይመውት። ነቲ ተነጻሊ ወይ ከዓ ጫሌዳ ክፈጥር ምኽንያት ይኸውን ኢሎም ኣለዉ። ስለዚ እግዚኣብሔር ኣምላኽ ዝተመስገነ ይኹን። ናብቲ ምንቕቓሕ ቅድሚ ምኽያድና ነቲ ተሓድሶ ናብቲ ንቡር ቦትኡ ምእንቲ ክንመልሶ፣ ናብቲ ንቡር ቦትኡ ምእንቲ ጾር ሓዲርና፣ ጸሎትና፣ ጾምና ድማ ብኡ ኣድማዒ ኮይኑ ምእንቲ ክርከብ፣ እቶም ኣብ ተሓድሶ ዝረኣዩ ሓሳባት ክንሪኦም ጽቡቕ ይመስለኒ። ኣብ ክልተ ቦታ፣ ኣብ ትንቢት ኣሞጽ 9ይ ምዕራፍ ቁጽሪ 10 ክሳብ 12ን፣ ግብሪ ሃዋርያት 15 ምዕራፍ ካብ ቁጽሪ 15 ክሳብ 18፣ ነቲ ኣብ ኣሞጽ 9 ካብ ቁጽሪ 11 ክሳብ 12 ዘሎ፣ በታ መዓልቲ እቲኣ ነታ ዝወደቐት ድንኳን ዳዊት ከልዕላ፣ ነቓዓታ ከጣጥየ፣ ነቶም ኣብ ኤዶም ዝተረፉ፣ ነቶም ብስመይ እተሰሚኹሎም ህዝብታት ክወርሱሲ፣ ንዑ ንኣ ከልዕሎ፣ ከምቲ ዘበን ጥንቲ ዝነበረቶ ገይረ ኸኣ ክሃንጻየ፣ ይብል እግዚኣብሔር ጐይታ ሰራዊት እትብል ቃል ኣብ ኣሞጽ 9ይ ምዕራፍ ንረኽባ ኢና። ሕጂ ነታ ድፈረሰት ድንኳን ወይ ድማ ዝወደቐት ድንኳን ዳዊት ከልዕላ እየ እብል ኣሎ። ተሓድሶ ነቓዕ ኣለዋ እብለና ኣሎ። ነቓዓ ኸኣ ከጣጥየ ይብል ኣሎ። በቲ ነቓዓ ምኽንያት ድማ ናብ ኤዶም ገጾም ዝኸዱ ብስመይ ተሰምዩ ኩሎም ህዝብታት ክወርሱ ንዑ ንዓ ከልዕሎ፣ ከምቲ ብዘበን ጥንቲ ዝነበረቶ ገይረ ኸኣ ክሃንጻየ። ጐይታ ይባረኽ። እቲ ምህናጽ ኣብዚ ክመጽእ፣ ነቲ ካሪዝማ ዝብል፣ ተሃድሶ ዝብል ኣብዚ ኢና ንደልዮ። ነዛ ቃል እዚኣ ሃዋርያት ኣብቲ ወንጌላዊ ዕዮኦም፣ ሃዋርያዊ ተልእኮኦም ክኸዱ ከለዉ፣ ነቲ ኣብ 6ይ ምዕራፍ ዝተፈጥረ ምፍልላይን ክስተትን፣ ነታ ናይ ሃዋርያት ቤተ ክርስቲያን ትኽክለኛ መልክዓ ከይትርኢ ዝገበራ ምክፍፋልን ምፍልላይን፣ እንደገና ድማ እቲ ኣብ ገላትያ 2ይ ምዕራፍ ኣብ ጳውሎስን ኣብ ጴጥሮስን ዝተፈጥረ ጋግ፣ ንዕኡ ከዕርዩ ኢሎም ምስ ተጋብኡ፣ ሲኖድ ዝበሃል ጉባኤ ገይሮም ኣብቲ 15 ምዕራፍ፣ ንዕኡ ከቃንዑ ከለዉ፣ ካብቲ ንሳቶም ዝበልዎ ቃል ኣብቲ ግብሪ ሃዋርያት 15 ምዕራፍ ካብ ቁጽሪ 15 ክሳብ 18 ዘሎ፣ ምስ እዚ እቲ ቃል ነቢ ይሰማዕ ኢሎም። ከምቲ እቶም ዝተረፉ ሰብ ስመይ ኣባታቶም እተጸውዐ ኩሎም ኣህዛብ ንጐይታ ምእንቲ ክደልይዎ፣ ነታ ወዲቓ ዘላ ድንኳን ዳዊት ከም ብሓድሽ ክሰርሓ፣ ራእይዋ ሕጂ፣ ከም ብሓድሽ ክሰርሓ፣ ነቲ ዑናኣ ክሕድሶ፣ ከም ብሓድሽ እውን ከቕንዓ እየ። እዚ ነገር እዚ ካብ ዘለኣለም ፈሊጡ ዝገብር ጐይታ ይብል ኣሎ ዝብል ተጻሒፉ ንረኽቦ ኣለና ማለት እዩ። እግዚኣብሔር ይመስገን። ስለዚ ነታ ወዲቓ ዘላ ድንኳን ዳዊት ከም ብሓድሽ ክሰርሓ፣ ጐይታ ይባረኽ። ከም ብሓድሽ ምስራሕ እንድሕር ደኣ ኮይኑ፣ ነቲ ዑናኣ ክሕድሶ፣ ከም ብሓድሽ እውን ከቕንዓ እየ እብለና ኣሎ። እዚ ነገር እዚ ሕጂ ነቲ ኣብ ተሃድሶ ዝፍጠር ነገራት፣ ኣነን ንስኻትኩምን ሕጂ ነዚ ክንሪኦ ከለና፣ ሓደ ቃል ኣብዚ መስመርና ክሕብር እደሊ። ኣብ ዘዳግም 32 ምዕራፍ ቁጽሪ 29 ክሳዕ 30 ዘሎ፣ ካብዚ እንታይ ንመሃር እሞ ናበይ ገጽና ኸዓ ንኸይድ ምእንቲ ክንብል ክንክእል፣ ኣብ ዘዳግም 32 ቁጽሪ 29፣ ነዚ ከስተውዕልዎ፣ ነቲ ዳሕራዮም ድማ ክሓስቡ ለባማት ደኣ እንተ ዝኾኑለይ ኢሉ እግዚኣብሔር ክዛረብ ከሎ ንሪኦ። ነስተውህለላ። ነዚ ከስተውዕልዎ፣ ነቲ ቀዳማይ ዝጸንሐ፣ ነቲ ዳሕራይ ድማ ክሓስብዎ። እንታይ ክኾኑለይ? በቲ ዳሕራዋይ ዘይጋገዩ፣ በቲ ቀዳማይ ዘስተውዓሉ ለባማት ደኣ እንተ ዝኾኑለይ ኢሉ ኣሎ። ሕጂ እቲ ልቦና ናብ ምንታይ ዝመጽእ እንድሕር ዳልና፣ ኣብ ጥምረት እዩ ድመጽእ፣ ኣብ ምትእኽኻብ እዩ ድመጽእ፣ ኣብ ምድግጋፍ እዩ ድመጽእ፣ ኣብ ተድልየኒኻ የድልየካ ኣብ ምባል ኢና ንመጽእ። ጐይታ ይባረኽ፣ እዚ ኣፍ ደገ እዚ ጐይታ ስለ ዝኸፍት። ሕጂ እቲ ተሃድሶ ነቲ ትኽክል ትርጉሙ ክረኽቦ ክመጽእ ይኽእል። ተሃድሶ ሓይሊ መሊእካ ምትንሳእ ስለ ዝኾነ፣ ተሃድሶ ኣብ ዓውደ ውግእ ሓያል ንቑሕ ኴንካ ምግሃድ ስለ ዝኾነ፣ ተሃድሶ ኣብ ቦታኻ ምጽናዕ ስለ ዝኾነ፣ ተሃድሶ ዋጋ ዘለዎ ዘተኣማምን ኴንካ ብዘይ ምንዋጽ ደው ምባል ስለ ዝኾነ፣ ተሃድሶ ነቲ ኣቐዲሙ ውጽኢታዊ ዝነበረ ሕጂ ግና ሃሲሱን ተዳኺሙን ንዘሎ ነገር ናብቲ ናይ ቀደም ስፍርኡ ሓይሉ ምምላስ ስለ ዝኾነ ተሃድሶ የለብመካ እዩ ማለት እዩ። ከተስተውዕል ይገብረካ እዩ ማለት እዩ። ነቲ ዳሕራይካ ድማ ክትሓስብን ክትጥንቀቕን ይገብረካ እዩ ማለት እዩ። እግዚኣብሔር ይመስገን። ስለዚ በታ መዓልቲ እቲኣ ነታ ዝወደቐት ድንኳን ዳዊት ከልዕላ እየ ክብል ከሎ፣ ብዙሓት ዝወደቑ፣ ብዙሓት ዝተሰብሩ፣ ብዙሓት ካብ ቦትኦም ዝለቐቑ ናብ ቦትኦም ንምምጻእ እትገብሮ ሓደ ፍሉይ ምንቅስቓስ ናይ መንፈስ ቅዱስ ናብቲ ህዝቢ ዝመጾ ማለት እዩ። ቀቅድሚ እቲ ሓያል ምድሪ ነቕነቕ ዝኾነ ምንቕቓሕ ምምጽኡ ኣቐዲሙ እግሪ እግሩ ከምዚ ውሕጅ ብዓብዩ ከይመጸ ከሎ፣ መልሓስ ውሕጅ ክመጽእ ከሎ ግና እቲ መልሓስ ውሕጅ ድምፂ ከይገበረ፣ ደሃይ ከይገበረ፣ ነጎድጋድ ከይገበረ፣ ኣኻውሕ ከይፈናቐለ ለመም እንዳለ ስለ ዝመጸካ ናብቲ ለመም ዝብል ነገር ክንኣቱ ኣለና ማለት እዩ። እግዚኣብሔር ይመስገን። ስለዚ እዚ ከድልየና እንድሕር ደኣ ኮይኑ ኣሕዋት፣ ናብቲ ምንቕቓሕ ዝብል ዓብዪ ኣርእስቲ ክንከይድ እንድሕር ደኣ ኮይንና፣ ነቲ ተሃድሶ ዝብል ነገር እንድሕር ደኣ ርኢናዮ ኢና ናብቲ ዓብዪ ምንቕቓሕ ክንኣቱ ምንም ጥርጥር የብልናን እንብል። ኣብ ቅድሚ ኣምላኽ ንተብዕ። ነቲ ሃጓፍ ዝተፈጥሮ ነቕዓትና ኩሉ ክንሽፍኖ ንጅምር። ኣብ ንሓድሕድና ከም እንደላለለ ይርድኣና። ኣብ ንሓድሕድና ከም እንደጋገፍ፣ ሙሉእ ኣካላት ዝበሃል ከም ዘይብልና ንፈልጥ። ሙሉእ ኣካላት ከም ዘይብልና ክንፈልጥ እንድሕር ደኣ ጀሚርና፣ ሓወይ የድልየኒ፣ ሓፍተይ ተድልየኒ፣ ኩላትና ንደላለ፣ ኩላትና ንጠቓቐም ኢና ንብል። እግዚኣብሔር ይመስገን። ስለዚ ነቲ ቅርጻዊ መልክዕ ክንከዶ እንድሕር ደኣ ኮይንና፣ እሱ ኸኣ እቲ ምንቕቓሕ፣ ተሃድሶ ነቶም ኣብ ቤት፣ ነቶም ኣብ ጎይታ፣ ነቶም ኣብ ጽላል ጎይታ ዘለና፣ ብዝተፈላለየ ክብለጠቕ ጎደና ዝሓለፍና፣ ይጥዓም ኣይጥዓም ኣብቲ መስመር፣ ንኽኣል ኣይንኽኣል ካብቲ ቦታ ምልቃቕ ከንቱ ኮይኑ ዝተረድኣና እንውስኖ ወይ ከዓ ዝውስን ህዝቢ፣ ሓይሊ መሊኤ ክትንስእ እየ፣ ኣብ ዓውደ ውግእ ሓያል ንቑሕን ኮይነ ክገሃድ እየ፣ ኣብ ቦታይ ክጸንዕ እየ፣ ዋጋ ዘለዎ ዘተኣማምን ኮይነ ብዘይ ምንዋጽ ደው ክብል እየ። ነቲ ኣቐዲመ ውጽኢታዊ ዝነበረ ኣብ ህይወተይ ዝተለማመድክዎ ኣምላኽ ዘለማመደኒ ሃሲሱ ዘሎ፣ ተዳኺሙ ዘሎ፣ ናብቲ ናይ ቀደም ቦትኡ ስፍርኡን ሓይሉን ክመልሶ እየ ንብል። እግዚኣብሔር ይመስገን። እዚ ተሃድሶ እዩ። እቲ ካብኡ ቀጺልና እንደልዮ ምንቕቓሕ ኣብ ህዝብና፣ ኣብ ሃገርና፣ ኣብ ምድርና ክመጽእ እንደልዮ ሃረር እንብሎ ዘለና እሞ ኸኣ እተዘርበ፣ ነቲ እተዛረቦ ኸኣ ኣምላኽ ክፍጽሞ ክመጽእ ከሎ ቅድም ኣብታ ተሃድሶ ክረኽበና ኣለዎ። ኣብታ ተሃድሶ እንድሕር ደኣ ረኺብና፣ ነዚኣ ክንገብራ እንድሕር ደኣ ኣማሊእናያ፣ እዚኣ ኸኣ ናይ ነብሲ ወከፍ ሰብ ትግሃት፣ ናይ ነብሲ ወከፍ ሰብ ኢንከሬጅ ምግባር፣ ኣብ ነብሲ ወከፍ ድማ ኣጆኻ ምባል፣ ነቶም ወለል ዝበሎምን ነቶም ዘርጋሕጋሕ ዝበሎምን ኣበርትዕዎም ከም ዝበለ ኢሳያስ 35 ቁጽሪ 3 ክሳብ 5፣ ናብቶም ወለል ዝበሉ፣ ናብቶም ዘርጋሕጋሕ ዝበሉ፣ ናብቶም ስፍራ ንምልቃቕ ኣብ ደንደስ ዘቕሪቦም ዘለዉ ንዕኦም ክመልስ ከሎ ኢኻ ትርእዮ ጎይታ። ሓድሽ ሕሹኽታ ክገብር ከሎ፣ ናብቲ ሓድሽ ሕሹኽታ ምትንኻፍ ክገብር ከሎ፣ ዓጽሚ ምስ ዓጽሚ፣ ጅማት ምስ ጅማት ከለጋግብ ከሎ ክትሪኦ ከለኻ፣ ኣብ ተሃድሶ ኣለና። ነታ ተሃድሶ ብድንቢ ጌርና ኸኣ ክንሕዛ ይገብረና ማለት እዩ። ልክዕ ጳውሎስ ንጢሞቴዎስ ኣብቲ ቀዳማይ ጢሞቴዎስ፣ ኣብቲ ካልኣይ ጢሞቴዎስ ብፍላይ ከኣ ኣብቲ ቀዳማይ ምዕራፍ ቁጽሪ 6ን 7ን፣ በዚ ምኽንያት እዚ ኣምላኽሲ መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሃት ኣይሃበናን እሞ፣ ነቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ከተሐድሶ እዘኻኽረካ ኣለኹ ኢልዎ። እተዋህበካ ምሳኻ ዝነበረ እንታይ ክትገብሮ? ከተሐድሶ። እንታይ ኮይኑ ጸኒሑ ማለት እዩ? ደብዚዙ። ጢሞቴዎስ ፍርሂ ዝበሃል እቲ ዘበን ንጉስ ኔሮ ኣብ ኣመንቲ ዝመጽእ ዝነበረ ስደት ርኢ ስለ ዝነበረ፣ ኩሎም እቶም ቅዱሳን ድማ ብሰማእትነት ሓልፉ ስለ ዝነበሩ፣ ንዕኡ ስለ ዝረኣየ ፈርዩ። ጳውሎስ ግና ኸኣ ነቲ ብምንባር ኢደይ ኣባኻ ዘሎ ውህበት ኣምላክ ከተሐድሶ ዘክረካ ኣለኹ ኢልዎ። ጎይታ ይባረኽ። ተሃድሶ የድልየና እዩ ማለት እዩ ቅድሚ ምንቕቓሕ። ካብዚ ሓሊፍና እቲ ምንቕቓሕ ዝብል ሓሳብ ክንመጽእ ንኽእል ኢና ማለት እዩ። እቲ ምንቕቓሕ ዝብል ከምዚ ኣብ እብራውያን 10ይ ምዕራፍ ፍቕዲ 24 ጥቕስ ኣቢለዮ ዝጸናሕኩ፣ ኣብቲ ቀጥታዊ ቃሉ፣ ብፍላይ ኣብቲ ቋንቋ እብራይስጥ እንድሕር ዳ ኬድና፣ ካህያ እዩ ዝብሎ። እዚ ካህያ ዝብል ቃል ህይወት ምሃብ፣ ምልዕዓል፣ ምንቅስቃስ ናይ ህይወት እዩ ዘስምዕ። ህይወት ምሃብ፣ ምልዕዓል ወይ ከዓ ምንቅስቃስ ናይ ህይወት። ኣብ ክልተ ቦታታት ኣብዛ ናይ ኣንባቆም 3 ዝረኣናያ፣ ወእግዚኣብሔር ንዕዮኻ ኣብ ማእከል ዓመታት ህያው ግበሮ ኢሉ። ንርኣያ ሕጂ። ንዕዮኻ ኣብ ማእከል ዓመታት ካህያ ግበሮ፣ ህይወት ሃቦ፣ ምልዕዓል ግበረሉ፣ ምንቅስቃስ ናይ ህይወት ይረአ እዩ ድብል ዘሎ። ኣብ ማእከል ዓመታት ኣፍልጦ፣ ብቁጥዓኻ ኸዓ ምሕረት ዘክር ኢልዎ ኣሎ። ብኣኣ ኢና ሕጂ ኣቐድም ኣቢልና ዝጠቐስናያ። ኣብ መዝሙር ዳዊት 85 ቁጽሪ 6 ግና እታ ቃል ኣብኣ ስለ ዘላ፣ ህዝብኻ ብኣኻ ክሕጎስሲ መሊስካ ዶ ህይወት ኣይክትህበናን ኢኻ ኢልዎ። ህይወት ኣይክትህበናን ዲኻ? ካህያ። እቲ ህይወት ምልባስ፣ እቲ ካሪዝማ ምዃን ጥራይ ደይኮነስ ሪቫይቭ ምዃን፣ ምንቕቓሕ፣ ሪቫይቭ፣ ነቲ ሪቫይቭ ዝብል ናይ እንግሊዝኛ ቃል እንድሕር ዳ ወሲድናዮ፣ ነቲ ዝነበረስ እንደገና ምኹላዕ። ሕጂ ኣብቲ ቋንቋና፣ ኣብ ትግርኛና ምንቕቓሕ ጥራይ ኢልናዮ ኢና ንኸይድ። እቲ ሓሳባቱ ግና ናይ ኣምላኽ ምብጻሕ፣ ምንቕቓሕ፣ ምድሪ ብናይ እግዚኣብሔር ምንቅስቃስ ክትትንከን ከላ፣ ነቲ ዝተንከያ ጎይታ ድማ ምላሽ ክትህብ እንከላ፣ ማዕበል መንፈስ ቅዱስ ወይ ከዓ ናይ መንፈስ ቅዱስ ምንቕናቕ ወይ ከዓ ምንቕቓሕ ደረት ዘይብሉ ሓይልን ዘይልመድ ናይ መንፈስ ቅዱስ ሓድሽ ዋህርን ማለት እዩ። ካብ ልምዲ ወፃኢ ዝኾነ ምግላፅ ጸጋ ኣምላኽ። ምንፋስ ናይ እግዚኣብሔር ንፋስ ኣብ ገጽ ምድሪ እዩ ዘስምዕ እቲ ምንቕቓሕ ዝብል ቃል። ስለዚ እግዚኣብሔር ይመስገን፣ ናብዚ ከምዚ ዓይነት ምንቕቓሕ ኢና ልብና ከም ሓዊ ዝለበሰ ገሃጽ ሃጽ ዝብል ዘሎ ማለት እዩ። ንጸምኦ ዘለናስ እንታይ ክኸውን እዩ እንድሕር ዳ ኢልና፣ ናይ ኣምላኽ ምብጻሕ ክኸውን፣ ምንቕቓሕ ክኸውን፣ ምድሪ ብናይ እግዚኣብሔር ምንቅስቃስ ክትትንከን ከላ፣ ነቲ ዝተንከያ ጎይታ ድማ ምላሽ ክትህብ እንከላ፣ ማዕበል መንፈስ ቅዱስ ወይ ከዓ ናይ መንፈስ ቅዱስ ምንቕናቕ ወይ ከዓ ምንቕቓሕ ደረት ዘይብሉ ሓያል ዘይልመድ ናይ መንፈስ ቅዱስ ምንቅስቃስ፣ ካብ ልማድ ወፃኢ ዝኾነ ምግላፅ ጸጋ ኣምላኽ፣ ምንፋስ ናይ እግዚኣብሔር ንፋስ ኣብ ገጽ ምድሪ እዩ ዘስምዕ። ስለዚ እቲ ትርጉም ምንቕቓሕ ክንርኢ ከለና፣ እቲ ዝጸንሓና ምብርባር፣ ዳግማይ ህይወት ምርካብ፣ ነቲ ዝነበረካ ደጊምካ ምሓዝ፣ ኣብ ናይ ረብሓ ምውዓል፣ ምንቕቓሕ ንዝድሕኑ፣ ምንቕቓሕ ንዘይደሓኑ፣ መንፈሳዊ ህይወት ዝዕድል፣ ንዝሞተ ነገር ዳግማይ ናብ ህላዌ ምንቅስቓስ ዘምጽእ ናይ ወንጌል ሓዊ። ወንጌል ዝብል ቃል እቲ ብስራት ተበሲሩሲ ኣብ ገጽ ምድሪ ለውጢ እናምጽአ ዝረኣየሉ። ስለዚ ሓደ ናይ ኣምላኽ ሰብ ቻርለስ ፊ ዝበሃል ንምንቕቓሕ ክገልጾ ከሎ፣ ንቤተ ክርስቲያን ካብቲ ዝወደቐትሉ ንምትንሳእ፣ ንሓጥኣን ከኣ ናብ ጎይታ ምምላስ እዩ ኢሉ ብሓጽር ዝበለ መንክዕ መሊሽዎ ኣሎ። ስለዚ ምንቕቓሕ የድልየና እዩ። ንሕና፣ ኣነ፣ ንስኻትኩም፣ ንስኻትክን ብምልእታ እታ ገጽ ምድርና እንታይ ኮይና ኣላ? ተባላሽዩ ኣሎ፣ ደደይ መስመሩ ሒዙ ኣሎ። ስለዚ እንታይ የድልየና? ምንቕቓሕ የድልየና። ንዕዮ ኸኣ ኣብ ማእከል ዓመታት ህያው ግበሮ ክንብል የድልየና። ስለዚ ተሃድሶ ክህሉ ዘገደዶ ባእታ እንድሕር ደኣ ኮይኑ፣ ተሃድሶ ንምንቕቓሕ ከለዓዕል እንከሎ ኣምላኽ ናይ ካሕሳ፣ ነቲ ዝጠፍአ ነገራት ናብ ንቡር ዝመልስ ኣምላኽ ምዃኑ ምዝኽኻር የድልየና። ንሱ በብመስርዑ ንኹሉ ናብ ንቡር ዝመልስ ኣምላኽ እዩ። ምስኡ ድማ ተሃድሶ ክንሓስብ እንከሎና፣ ሓደ ኣቐዲሙ ዝነበረ እሞ ኣብዚ ሕጂ እዋን ዘየለ ወይ ከዓ ዝሃሰሰ ከም ዘሎ ኣብ ግምት ብምእታው እንደልዮ ድልየት እዩ። ጎይታ ይባረኽ። ኣቐዲሙ ጎይታ ብዛዕባና ስለ እተዛረበ፣ ነቲ እተዛረቦ ዘረባ ድማ ከም ቃሉ ክፍጽሞ ስለ ዝመጽእ፣ ኣበየናይ ቦታ ኮይንና ክንጸንሖ ከም ዘለና፣ ነዚ ከስተውዕሉ ነቲ ዳሕራዮም ድማ ክሓስቡ ለባማት ደኣ እንተ ዝኾኑለይ ስለ ዝበለና፣ ተሃድሶ ነቲ ቅድሚ ሕጂ ዝነበረ ዳግማይ ክህሉ ምግባር ካብ ኮነ፣ ቅድሚ ሕጂ ዝነበረ ነገር ስለምንታይ እዩ ኣብዚ እዋን የለን ንዝብል ሕቶ ግቡእ ምላሽ ክንህብ ኣሎና ማለት እዩ። ነታ ቀዳመይቲ ማሕበር ከም ኣብነት እንተ ደኣ ወሲድናያ፣ እቲ ኣብኣ ዝነበረ ሰረት እምነት፣ ሓይሊ፣ ተልእኮ፣ ምግላጽ፣ ጽልዋ፣ ጽርየት ኣካይዳ፣ ካልእ ናይ ናብቲ ዝቕጽል ዘመን ኣይተሳገረን። እዚ ዝኾነሉ ምኽንያት ድማ ብዙሓት ምኽንያታት ከነምጽእ ንኽእል ኢና። ብፍላይ ግና እዚኦም ኩሎም ስለ ዘይነበሩ ናብ ንቡር ቦትኦም ምእንቲ ክምለሱ፣ ነቲ ዘይነበረ ቦታ ሒዙ ዘሎ ካብኡ ክወጽእ፣ ነቶም ክህልዉ ዝግብኦም ድማ ቦታ ምኽፋት ስለ ዝኾነ እግዚኣብሔር ይመስገን። ኣነን ንስኻትኩምን ዕድለኛታት ኢና። ነዚ ነገር እዚ ክንሰምዕን ኣብዚ ነገር እዚ ዘበንና ክህሉን እሞ ኸዓ ኣብ ደንደስ ናይቲ ፍጻሜ ክንቀራረብ ከለና ብልክዕ ንሕና ዕድለኛታት ኢና። ሓደ መንፈሳዊ ጥዕና ዘለዎ ሰብ ንመጽሓፍ ቅዱስ ብፍላይ ድማ ንግብሪ ሃዋርያት ብምሉኡ እንድሕር ደኣ ርእይዎ፣ ምስኡ ኸዓ እቲ ታሪኽ ቤተ ክርስቲያን እንድሕር ደኣ ከነንብቦ ክኢልና፣ ኣብ ኣጽኒዕና ንውድኣሉ እዋን ብርግጽ ነቲ እታ ቀዳመይቲ ማሕበር ዝነበረቶ መንፈሳዊ ጽፍሒ ምስ እንዕዘብ እሞ ኸዓ ኣብቲ ቀዳማይ ማሕበር ዝጀመረ ይትረፍዶ ብዝለዓለ መልክዑ ወሲኹስ ኣብዚ ናይ 21 ክፍለ ዘበን ዘላ ቤተ ክርስቲያን ክንሪኣ ከለና እቲ መባእታዊ ነገራ ናብቲ ማሕበር ዘይብሉ ኮይኑ ምስ ዝጸንሕ የጉህየካ እሞ የብክየካ። እንታይ ትደሊ? ነቲ ምንቕቓሕ ንምምጻእ ገጽ እግዚኣብሔር ትደሊ። እንታይ ድገብረካ? ከምዚ ስኢኑ ምስ ተባህለ ገጽ ኣምላኽ ክትደሊ፣ ክትጽሊ፣ ክትጸውም፣ ንእግዚኣብሔር ደጋጊምካ፣ ደጋጊምካ፣ ደጋጊምካ ክትደልዮ ይገብረካ። ኣብ ሓይልን ጽልዋን ዝጀመረት ማሕበር ሓይላ እንታይ በሊዕዎ ክትብል ኣብቲ ውሽጥኻ ከምዚ ምስቁርቋር ይኣትወካ። ንማሕበር በቲ ዝጀመረቶ ከይትቕጽል ዝዓገታ እንታይ እዩ ዝብል ሕቶታት የምጻልካ። እቲ ምኽንያት ብዙሕ ኮይኑ፣ ሒደት ኮይኑ፣ ካብኡ እቲ ዝዓበየ እዚ እዩ ኢልካ ተውጽኦ፣ ሓጢኣት ምእታዉ፣ ዓለማውነት ምእታዉ፣ ፍትወት ርእስኻን ልብኻ ምትራርን፣ ትካላዊ ኣካይዳ ምህናጽን ትዕቢትን፣ ምትእትታው ፖለቲካን ምህሮ ሰብን ይርከብዎም ኣብቲ ውሽጦም። እዞም ነገራት ንማሕበር ብምድኻም መሰረታዊ እምነታ ኣብ ምቑጻይ እጃማ ክትገብሮ ዝተገብኣ ነገር ከይገበረት ልኹስስቲ ኮይና ክትነብር ገብራ ማለት እዩ። ስለዚ ካብዚ ከምዚ ዓይነት ክንወጽእ እዩ ሕጂ ጎይታ እዚ ናይ ምንቕቓሕ ሰደድ ኣብ ልዕሌና፣ ኣብ ዘበንና፣ ኣብ ወለዶና ክህሉ እንደልዮ ማለት እዩ። እግዚኣብሔር ይመስገን። ስለዚ ምንቕቓሕ ክኸውን ከሎስ እንታይ ኢኻ ትርኢ? ቀዳማይ ምልክቱ ኣብቲ ኣፍ ደገ ትኣቱ ከም ዘለኻ ምልክቱ ተሃድሶ ኢልና። እቲ ተሃድሶ ኣቲኻዮ እትርእዮ ቅጽበታዊ ነገር ግና ኣርባዕተ ነገራት እዮም። ካብቶም ብዙሓት ሕጽር ብዝበለ ኣርባዕተ ነገራት እዮም። ቀዳማይ ምድሓን ብጸጋ እምነት ጥራይ ምዃኑ ክፍለጥ ይጅምር። ጎይታ ነዚ ክገልጾ ጅምር፣ ነዚ ከድምቖ ጅምር። ካልኣይ እቲ ሓቂ መጽሓፍ ቅዱስ ጥራይ ከም ዝኾነ ኩሉ ርሑቕን ቀረባን ዘሎ ሰብ ኣሜን ክብሎ ጅምር። እቲ ራብዓይ ኣማላዲ ክርስቶስ ጥራይ ከም ዝኾነ። ቕሬታ እቲ ሳልሳይ። እቲ ራብዓይ ከኣ ጸጋ ህያባት ኣብዚ ሕጂ እዋን ይሰርሕ እዩ ኢልካ ክትኣምን ገብረካ። ልክዕ ነዚ ክኸውን ከሎ ኣብ ደንደስ ቀሪብና ኣለና፣ ንዕኡ ገጽና ኢና እንብሎ ነገራት ክንርኢ ከለና ኣብ ዝኾነ ኩርናዕ ገጽ ምድሪ፣ ኣብቲ ህዝቢ፣ ኣብቲ ዓሌት፣ ኣብቲ ዘይነበሮ ዝበሃል ቀዲምና እነንብበን እዚአን ኣርባዕተ ነገራት እየን። እዚአን ነገራት ክረኣያ ክጅምራ ከለዋ ልክዕ ነቲ ኣብ 15 ክፍለ ዘመን 15፣ 17 ማርቲን ሉተር ኣብቲ ዳርክ ኤጅ ዝበሃል ክትስእ ከሎ ነዚአን ኩለን እዩ ኣንቢብወን። ነዚአን ምስ ኣንበበ እዩ ተነቓቒሑ እቲ ምንቕቓሕ ናይ ማርቲን ሉተር ዝተስአ። ኣሕዋተይ፣ ጎይታ ንዓይን ንዓኻትኩምን ድማ ከምኡ ደልየና ኣሎ ማለት እዩ። እዚ ዝድለየና ዘሎ ምድላይ ድማ ሃንጎፋይ ኢልና፣ ሃረር ኢልና፣ ኣብ መንጎ ተሓድሶን ምንቕቓሕን ዘሎ ፍልልይ ርኢና፣ ሎምስ ክትስእ እየ ኢልና ንጭክነሉ እዋን ኮይኑ ኣሎ እዚ ግዜ። ብዙሕ ተሓድሶ፣ ቕሬታ ብዘይ ተሓድሶ ሓቀኛ ምንቕቓሕ ክርከብ ስለ ዘይከኣል፣ ብዘይ ምንቕቓሕ እውን ሓቀኛ ተሓድሶ ክህሉ ኣይክእልን እዩ። እቲ ተሓድሶ ኣብ ዘይብሉ እተረኽበ ምንቕቓሕ ስምዒታዊ፣ ቀጻልነት ዘይብሉ ክኸውን ይግደድ። እቲ ተሃድሶ ብዘይ ምንቕቓሕ ድማ ደረቕ እምነት ወይ ከዓ ሃይማኖት ፈሪሳውነት እዩ ዝኸውን። ተሃድሶ ቅርጺ የትሕዝ። ምንቕቓሕ ድማ ንህይወት ሰባት ምስ ኣምላኽ ብምጥባቕ መንፈስ ቅዱስ ብሓይሊ ክንቀሳቐስ ይገብር። ተሃድሶ ለውጢ ከምጽእ እንከሎ፣ ሪቫይቫል ድማ ነቲ ዝመጽእ ለውጢ ክረአ ዘኽእል መንገዲ ደገ ይኸፍት ኣሎ ማለት እዩ። እግዚኣብሔር ይመስገን። ስለዚ ብዛዕባ ምንቕቓሕን ተሓድሶን ክንምርምር እንከሎና ከም እንተረዳእናዮ ብዙሕ ነገር ተሓድሶ ንምንቕቓሕ ቀዲምዎ ከም ዝወጽእ እዩ። እዚ ማለት ግና ሓደ ዝጀመረ ምንቕቓሕ ተሓድሶ ከምጽእ ኣይክእልን እዩ ማለት ኣይኮነን። ንኣብነት ክኾነና ኣብ ሓደ ሰብ ወይ ከዓ ሓንቲ ማሕበር ምንቕቓሕ እንተ ደኣ ጀሚሩ፣ እቲ ኣገልጋሊ ኣብ ዘገልግለሉ ክፍሊ ስፍራ ወይ ከዓ ኣብታ እትነቓቕሓሉ ዘላ ማሕበር እትረኽቦ ከተማን ሃገርን ኣብ ልዕሊ ዝርከቡ ቅዱሳን ኣብያተ ክርስቲያናት ተሃድሶ ይመጽእ። እቲ ተሃድሶ ንዘምጸ ምንቕቓሕ ዝጀመረ ሰብ ወይ ከዓ ማሕበር ግና ምንቕቓሕ ንምጅማር ተሃድሶ ከም ዝረኸበ ክንዝክር የድልየና። እግዚኣብሔር ኣምላኽ ዝተመስገነ ይኹን። እዚ ዓብዪ ሕጂ ኣብ ልዕሌና ከም ሰርቢ ክነጥብ፣ ከም ኣውሊ ድማ ክወድቕ ዝድለ ዘሎ ናይ ሃገርናን ምድርናን ድማ እዝከረኒ። ሱዛን ትበሃል ሰብ ኣስመራ መጽያ ኢሎም ክነግሩኒ ከለዉ፣ መሳኹቲ ሰማይ ከም ውሕጅ ከምዚ ተራእዩ ዘይፈልጥ፣ ኣብ ህይወተይ ተለማሚደዮ ዘይፈልጥ፣ ርእየዮ ኸኣ ዘይፈልጥ ውሕጅ ሰማይ ኣብ ልዕሌኹም ክፈስስ ከሎ ርእየዮ ኢላ ነቶም ቀዳሞት ኣሕዋትና ነጊራቶም። እቶም ሽዑ ዝሰምዑ ክነግሩና ከለዉ፣ ኣብ ዳሕራይ ዘበን ድማ ኣብቲ ናትና እዋን ፀሃይ ኣለሙ ትበሃል ኣብ ኣስመራ ከተገልግል ምስ ታምራት ሃይለ ዝበሃል ኣገልጋሊ ብቃለ ህይወት ቤተ ክርስቲያን ተዓዲሞም ኣብ ዝመፅሉ ኣብ ካቴድራል ዝነበረ ጉባኤ፣ ኣነ ባዕለይ ኣብቲ ጉባኤ ነይረ ሽዑ በቲ እዋን እቲ። ንሳ ድማ ሰማይ ተኸፊቱ ውሕጅ ምሉእ ኣፍሪቃ ካብ ኤርትራ ዘጥለቕለቕ ክመጽእ ምዃኑ ጎይታ ዛረበኒ ኣሎ ኢላ ኣብቲ መድረኽ ነጊራትና። ጎይታ ምስኣታቶም ክዓዪ ኣብዚ ኮፍ ክብል ኢለዮሲ፣ ጎይታ ንዓታቶም ጥራይ እዩ፣ ንኻልእ ሰብ ኣይሐውሰሉን እየ፣ ንዕኦምን ብኦምን ጥራይ እዩ ኢልና። እግዚኣብሔር ይመስገን። ብኣናን ናባናን ድዓዪ እንድሕር ደኣ ኮይኑ፣ መጀመርያ ንጎይታ ከነፋጥኖ ተሃድሶ ኢና ንገብር ኣሕዋተይ። ካብቲ ተሃድሶ ድማ እቲ ዝበለ ጎይታ ኣብ መንጎና ተረኺቡ ነገራት ከቀላጥፍ ከሎ፣ እቲ ሪቫይቫል ድማ ከም ሓዊ እንዳነደደ ንኻልእ ቦታታት ድማ ከም ሰደድ እንዳሓለፈ ከይድ እዩ። ስለዚ ናብዚ ከምዚ ዝኣመሰለ ህይወት ኢና ንቀራረብ ዘለና። እግዚኣብሔር ይመስገን። ናብዚ ከምዚ ዝኣመሰለ ነገር ኢና ውሽጥና ዝነድድ ዘሎ። ስለዚ ምንቕቓሕ ብኸፊል ተሃድሶ ምስ ተበገሰ፣ ንኡ ስዒቡ ድማ ዝመጽእ ዕምቆት ዘለዎ ተሃድሶ ከም ዘለዎ ክንፈልጥ ይግባአና እዩ። ምንቕቓሕ ዝፈጥሮ መንፈሳዊ ጽምኣት ምስ ኣምላኽ ጥቡቕ ዝምድና፣ ነቲ ክሕደስ ዘለዎ ሰብ ዘመላኽት፣ ንዕኡ ስዒቡ ከዓ ዝመጽእ ተሃድሶ እዩ። እግዚኣብሔር ይመስገን። ጥቡቕ ዝኾነ ርክብ ኢና ምስ ጎይታ ክንገብር ንጅምር። እዚ እንድሕር ዳ ተረዲእና፣ ናይ ማዕዶ ኣይኮነን፣ ናይ ምቅርራብ እዩ። ኣባጊዐይ ድምፀይ ይሰምዓየን ኢሉ ጎይታ። ድምፂ ጎይታ ክትሰምዕ ትጅምር። ካብ ኩሉ ዝበልጽ ጎይታ ምዃኑ ኣብቲ ህይወትካ ትርእዮ። ካልኦት ኩሎም ትራፍያ ምዃኖም፣ ኣብዚ ምድሪ ዝተርፉ ምዃኖም ተለልዮ እሞ ትነቅሕ፣ ትትስእ። ክገብር እየ ኢልካ ትለዓዓል። እግዚኣብሔር ይመስገን። ክሰምዖ እየ ንጎይታ ኢልካ ግዜ ትስውእ። መጸለይ ተዳሉ፣ ምስ ጸለይቲ ትራኸብ፣ ጾም ትእውጅ ኣብ ርእስኻ። ልሙድ ከምቲ ኣብ ግብሪ ሃዋርያት 13 ምዕራፍ እታ ናይ ኣንጾኪያ ቤተ ክርስቲያን ትገብሮ ዝነበረት ዕዮ። ጎይታ ክዛረበና ኢሎም ኣይኮኑን እቶም ኣብ ኣንጾኪያ ተኣኪቦም ዝነበሩ። እንታይ ድብለና እቲ ቃል? ብጾምን ብጸሎትን ንኣምላኽ ከገልግሉ ከለዉ እዩ ድብለና። ኣገልግሎት ኢሎም እዮም ወሲዶሞ። ገጽ ጎይታ እናደለዩ፣ እንዳጾሙ፣ እንዳጸለዩ፣ እንዳጾሙ፣ እንዳጸለዩ ከይዱ ከለዉ ግና መንፈስ ቅዱስ መጺኡ ንሳውልን ንባርናባስን ንዕዮ ፍለይለ ኢልዎም። ጎይታ ይባረኽ። ኣባይ ናባኻትኩምን ከ እዚኣ ነገር ትጽበየና ኣላ። ከምኣ ክትከውን እያ። እግዚኣብሔር ይመስገን። ናብኡ ኢና ንኸይድ ዘለና ኣሕዋተይ፣ ናብኡ ኢና ንኣቱ ዘለና። እግዚኣብሔር ይመስገን። ድመፀ እንተመፀ፣ ኩሉ ነገር እንተተገብረስ ናብዚ ገጽና ኢና ንኣቱ ዘለና። እግዚኣብሔር ይመስገን። ስለዚ ናብዚ ገጽና ምእታውና ዘይተርፈና ኣጸቢቕና ክንኣቱ የድልየና። ረብሓ ናይ ተሓድሶን ምንቕቓሕን እንታይ እዩ ክንብል፣ ኣብዚኣ በዚኣ ገይረ ክዛዝማ። ኣብቲ ቅድም ኣቢለ ክጠቕሶ ከም ዝጸናሕኩ ምንቕቓሕ ውላድ ናይ ተሃድሶ እዩ። ተተሓሒዞም ብምኽያዶም ከዓ ነቲ ነጸላዊ ዝኾነ ነገር ምእላይ እዩ። ኣጸጋሚ ዝኾነ ነገር ካብ ቦትኡ ምልዓል እዩ። ነቲ ክመጽእ ዘለዎ ነገር ድማ ምድላው እዩ። ስለዚ ኣየናይ ቀዲሙ ወይ ከዓ ድሒሩ ይመጽእ ንዝብል ሓሳብ ንጎኒ ገዲፍና ክንልብመሉ ዘለና ግን ተሃድሶ ኢልና ክንጅምር። እቲኣ ዘይትተርፍ እያ ክትመጽእ እያ እታ ምንቕቓሕ። ንጎይታ ምእዛዝ ንጅምር። ተሃድሶ እንድሕር ዳ ኣቲና ኮይንና ምንቕቓሕ ኣብ ቅድሜና ከም ዘሎ ፈሊጥና እንታይ ንገብር ንጅምር መስለኩም? ንጎይታ ዝኸውን ምእዛዝ ኣብ ህይወትና። ድሓር ምግሃድ ክብሪ ኣምላኽ ኣብ ማሕበሩ። እቲ ምግሃድ ክብሪ ኣምላኽ ኣብ ማሕበሩ ምትንሳእ ሓድሽ ወለዶ የርእየካ። እቲ ምትንሳእ ሓድሽ ወለዶ ክትርኢ ከለኻ ምፍታሕ ጸጋ ህያባት ትርኢ። ጸጋታት ተፈቲሖም፣ ተፈቲሖም ሲ ክዕየ ከሎ ትሪኦ። እቲ ምፍታሕ ጸጋ ህያባት ክመጽእ ከሎ ኣብ ምዝርጋሕ ወንጌል ፍሉይ ተወፋይነት ምድሓን ነብሳትን ትርኢ። ካብዚ ትንሳኤ ብዙሕ ኣገልግሎታት እዩ ዝመጽእ። እቲ ትንሳኤ ብዙሕ ኣገልግሎታት ክመጽእ ከሎ መንፈሳዊ ነገር ምጽማእን ምጥማይን ይዓዝዝ። ድሓር ፍጻሜ ትንቢታዊ ቃል ትርኢ። ካብዚ ፍጻሜ ትንቢታዊ ቃል ክትርኢ ከለኻ ምውዳቕ ሃይማኖታዊ ስርዓት፣ ሃይማኖታዊ ስርዓት ክወድቕ ከሎ፣ ምንቕቓሕ ክነድድ ከሎ ትሪኦ። ካብዚ ሃገራዊ ዓለምለኻዊ ዝርጋሐ ተምጽእ። ሰማይ ብምሉኡ ተኸፊቱ ኣብ ልዕሌኻ ሰማይ ክፉት ኮይኑ ትሪኦ። ካብኡ ምፍዋስ ምድሪ ይኸውን። እግዚኣብሔር ኣምላኽ ዝተመስገነ ይኹን። ስለዚ እዚኣቶም ዝኣመሰሉ ነገራት ኣብዚ ቅድሜና ኣብዚ ንጓዓዞ ዘለና እናተፈጸሙ ክኸዱ ስለ ዝኾኑ ትርጉም ተሃድሶን ምንቕቓሕን ተሃድሶ ክህሉ ዘገደደ ባእታ እንታይ ምዃኑ፣ ኣብ መንጎ ተሃድሶን ምንቕቓሕን ዘሎ ፍልልይ፣ ረብሓ ተሃድሶን ምንቕቓሕን እንታይ ምዃኑ እናረኣና ኢና ጸኒሕና ኣሕዋተይ። እዚ እናረኣና ስለ ዝጸናሕና እግዚኣብሔር ይመስገን። እቲ ምንቅስቓስ ሃዋርያዊ ምንቅስቓስ፣ እቶም ሃዋርያት ክንቀሳቐሱ ከለዉ፣ ነቲ ሃዋርያዊ ምንቅስቓስ ከለዓዕሉ ከለዉ፣ ኣብቲ ቀዳማይ ምዕራፍ ግብሪ ሃዋርያት ናብ ደርቢ ደይቦም ክጽልዩ ከም ዝጀመሩ፣ ክጾሙ ከም ዝጀመሩ፣ ነቲ ጾምን ነቲ ኣብቲ ደርቢ ወጺኻ ምጽላይን እናገበሩ ከለዉ ድማ ግብሪ ሃዋርያት ብድንገት ዝብል ቃል ኣሎ። እግዚኣብሔር ይመስገን። ኣነን ንስኻትኩምን ድማ ብድንገት ነገራት ኣብ ልዕሌና ክፍጸም ከሎ ክንሪኦ ኢና። ስለዚ እቲ ብድንገት ዝመጽእ ይመጽእ ኣሎ። እቲ ብድንገት ዝገሃድ ክገሃድ ኣብ ኣፍ ደገ ንቀራረብ ኣሎና። ሕጂ ተሃድሶ ከቕንኣና ዝግብኦ እዚ እዩ። እቲ ምንቅስቓስ ናይ ካሪዝማ ምንቅስቓስ ምራድ መንፈስ ቅዱስ፣ እቲ ጰራቅሊጦስ ዝበሃል ናይ እምነት ምንቕናቕ ኣብቶም ዝሰዓቡ ኩሎም እናተጋህደ ዝኸይድ እቲ ሃዋርያዊ ተልእኮ ክፍጸም፣ ኣብተን ትሽዓተ ብሄራትና፣ ካብተን ብሄራትና ሓሊፍና ናብ ጎረባብትና እተዋህበና ትንቢታዊ መልእኽቲ መመዛዝንቲ ይብሉን፣ መዐቀኒ ከማን የብሉን። ኣነን ንስኻትኩምን ንኸምኡ ንበቅዕ ኢና ኢልና ርእስና ደረት ልብና ነፊሕና ክንከይድ ኣይንኽእል ኢና። ግና እቲ ብምሕረቱ ዝዝክር ኣምላኽ ከምዚ ኢሉ ኣብ ልዕሌና ካብ ዝተዛረበ፣ ነቲ ዘረብኡ ዘፈጽም ተበግሶ፣ ነቲ ዘረብኡ ዘፈጽም ምልዕዓል፣ ነቲ ዘረብኡ ዘፈጽም ምውሳን ከድልየና እዩ። እግዚኣብሔር ይመስገን። እቲ ዓብዪ ምንቕቓሕ ናይ በዓል ማርቲን ሉተር፣ ካብኡ ቀጺሉ ዝመጸ ምንቕቓሕ ናይ በዓል ጆን ካልቪን፣ ካብኡ ቀጺሉ ዝኸደ ምንቕቓሕ ሜቶዲስት፣ ካብኡ ቀጺሉ ዝኸደ ተሃድሶ ቻርለን ፊን። እዚኦም ምንቕቓሓት እዚኣቶም ከነንብቦ ከለና ኣብቲ ጋድስ ጀነራል ናይ ኩሉ ምንቅስቓሶም ካብቲ ኮፍ ኢልናሉ ዝጸናሕናስ ምትሳእ ኣይንኽእልን ኢና። ንብዓት ካብ ኣዒንትና ዘርባዕባዕ እንዳበለ፣ ብርክና ንሓድሕዱ እንዳተጋጨወ፣ ኣብኡ ተንበርኪኽና ጠንቀላዕላዕ ኢልና ወዲቕና ክሳዕ ምትሳእ ንስእን እዩ ዝገብረና ኣሕዋተይ። ብኣይን ብኣኻትኩምን ከኣ ታሪኽ፣ ብኹሎም ቅዱሳን ደቂ ኤርትራ፣ ብኹሎም ኣገልገልቲ ኤርትራውያን፣ ብኹለን ኣብያተ ክርስቲያናት ኤርትራውያን ድማ ከምዚ ዝኣመሰለ መጽሓፍ ክጸሓፍ ስለ ዝኾነ፣ ጎይታ ይባረኽ። ነዚ ከምዚ ዝኣመሰለ እዋን ክንለዓዓል ኣዝዩ የድልየና እዩ። ኣብዚኣ ክውድኤ። ጎይታ ይባርኩም። ሓጺር ጸሎት ጸሊና ነቲ ትምህርቲ በዚ ከምዚ ክንዓጽዎ ኢና። ዘላለማዊ እግዚኣብሔር ኣምላኽና ነመስግነካ ኣለና። ንዘረባኻ ኣብ ማእከል ዓመታት ህያው ግበሮ ተባሂሉ ተጻሒፉ ኣሎ እሞ፣ ከምኡ ክትገብሮ ትኹሕኩሓና ስለ ዘለኻ ክብሪ ንህበካ ኣለና። ድምፀይ ሰሚዑ ማዕጾ እንተኸፈተለይ ኣወነ ናብኡ ክኣቱ፣ ምስኡ ኸዓ ክድረር እየ ከም ዝበልካ፣ ድምፅኻ ከም ርሑቕ መለኸት ኮይኑ፣ ከም ቀረባ ኳሕኳሕታ ኮይኑ፣ ከም ፍሉይ ምድህሳስ ኣብ ኣካላትና፣ ከም ፍሉይ ምኽፋት ኣዒንትና፣ ከም ፍሉይ ምርሓው ኣእዛንና እናገበረ ይሓልፍ ስለ ዘሎ ነመስግነካ ኣለና። ወእግዚኣብሔር ዝተስአ ከባቢኡ ከም ዝቋጻጸር፣ ዝተስአ ዝሪኡ ከም ዘለሊ፣ ንሕና ድማ ወእግዚኣብሔር ዙርያና ከነለሊ፣ ከባቢና ክንቋጻጸር ትደልየና ስለ ዘለኻ፣ ስለዚ ዓቢ ድላይካ ነመስግነካ ኣለና። እቲ ቅጽበታዊ ምስኡ ተሰንዩ ዝመጽእ፣ ሕጂ ኸዓ እናረኣናዮን እናጠዓምናዮን ንሓልፍ ዘለና ትእምርታውን ተኣምራታውን ምንቅስቓስ እናዓዘዘን ሓይሊ እናወሰኸን ክኸይድ ብየሱስ ክርስቶስ ስም ንልምነካ ኣለና። ነዚ ዕድል እዚ ስለ ዝሃብካና ኣዚኻ ተመስገን። በዚ ኸዓ ነቒሖም ዘንቅሑ ሰባት ኮይንና ክንርከብ፣ ተሃድሶና ከም ገሃጽሃጽ ዝብል ሓዊ እንዳነደደ ኸይድ፣ ናብቲ ንስኻ እተዛረብካዮ ቃል በጺሕና ድማ ፍግም ኢልና ክንሰግድ ክትረድኣና ብስም የሱስ ክርስቶስ ንልምነካ ኣለና።